ኣሕዋት፣ እንታይ እዩ ዝበሃል ዘሎ? ብጣዕሚ ደስ ዝብል ዜና፣ መንገዲ ትራንስፖርት መኪና ካብ ኤርትራ ናብ ትግራይ ተጀሚሩ እናተባህለ እዩ። ካብ ዓዲግራት መፂና ሕጂ ኣብ ሰንዓፈ ንርከብ። ካሊእ ድማ ብጣዕሚ ኣዘራራቢ ዘሎ ጉዳይ ኣማውታ ሃፍቶም ቤተሰቡ ካብ ኤርትራ ዝበልዎ ሓሳብ ኣሎ፣ ንሱ እውን ክንሪኦ ኢና። ሩታ ትበሃል ኣብ ቲክቶክ። ቲክቶከር እያ? ቲክቶከር። ጥልመት እዩ ንዕኡ ኣብ ከምዚ ብፅሕዎ ኢለ ዝሓስብ። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ናይ ሎማዓንቲ ምድላውና እውን ሓደ ክልተ እናበልና ብጣዕሚ ደስ ዝብል ብዝብል ዜና ጀሚርናዮ ኣለና። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሓደሽቲ ተኸታተልቲ ተሃሊኹም ሰብስክራይብ እናገበርኩም ከምኡ ድማ ላይክ እናገበርኩም ኣበረታትዑና ክብለኩም ይደሊ። ሕዚ ናብ ምድላወይ ክወስደኩም፣ ሰናይ ምክትታል። ሞስክ ናብ መጀመርያ ምድላውና ክኾነና ሓንቲ ብዚላ ካብ ምንታይ ሞሊቓ ናብ ቲክቶክ ከም ዝኣተወት ዘይትፍለጥ ሓፍትና እስኪ ንስማዓያ እሞ ገለ ኸዓ ክንብላ ኢና። ሃየ! ከመይ ቀኒኻትኩም? ደሓና ኢኹም? ደቂ ዓደይ ሽኮራት፣ ደቂ ኣንስትዮ፣ ደቂ ተባዕትዮ ኩልኹም ብስሩ ከመይ ቀኒኹም? ትኒናልክ እምበር። ኣነ እግዚኣብሔር ይመስገን ደሓና እየ። ጽቡቕ። ኩልኹም ከመይ ኣለኹም? ስደት ከመይ ይገብር ኣሎ ጋይስ? እንታይ ዋጋ ኣለዎ? ድሕ ደጋ ነድሕ ደጋ ኣድሕ ደጋ ናድሕ ደጋ ብዘይ ዋሕስ ጓለን ይሰዳ ሌለለይ ለለለለይ እሌለለይ ለለለለይ እሌለለይ ለለለለይ ባዕለይ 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 ብዘይ ዋሕስ ሰዲደ ጓለይ። ኣይ ዓድና መዓረይ። እንታይ ኢና ንገብሮ? ይኣኽለኪ እማ፣ ይኣኽለኪ፣ ይኣኽለኪ። ደሓን ይኣኽለና ካብዚ ንላዕሊ። ኣቱም ኣሕዋት ትሰምዑ ኣለኹም ዲኹም? እዛ ሓፍትና እዚኣ መቸም ለሞቕና እያ መፂኣ። እዛ ቲክቶክ ካብ ፅፍሪ ርእሳ ክሳብ ቲክቶክ ብሙሉኣ ዘጨናነቐታ እያ ዘላ። ብሰዓት እዚ ተቆፃፂራታ እያ ዘላ ማለት እዩ። መቸም እንድዒ ኣነ እንታይ ክብላ ከም ዘለና ይፈልጥን፣ ባዕልኹም ርእይቶ ሃቡላ ኣሕዋት። ኣነ በቃ ሱቕ ኢለ ርእየስ ገሪምኒ ሱቕ ኢለ እንደ ዝሓልፋ፣ ባዕልኹም ርእይቶ ኣቕምጡላ። እስኪ ሕዚ ኸዓ ደሓን ሓደ ሓውና ዝብሎ ነገር ኣሎ፣ እስኪ ንስማዓዮ። ህወሓትሲ መሰል ኮንኪ ከደ ትገፍኒ ዋ መሰል ኮንኪ ብሓይሊ ተጋድል ንከሉ ኣለኹ። ክላሽ ዲታ? እዎ፣ ክላሽ እዩ። ሓማቱ ሰባት ማለት እዩ። ኧረ ዕረፎ ይበሃል እዩ። ኣሕዋት፣ ከምኣ ኣይትበሃልን። መን እዩ፣ መን ስለ ዝኾነ እዩ ህወሓት ብሓይሊ ዘቃልሰኒ፣ ብሓይሊ ዘጋድለኒ፣ ዝገፈኒ ገለመለ ምባል ኣይትፍቀድን፣ ኣይትፍቀድን። ድምፂ ጥይት ምስ ሰማዕኻ ባዕልኻ ትኸዳ ኢኻ። ከምኡ እዩ እቲ ናይ ዝሓውና መልእኽቲ ሲ ንሱ እዩ ኢለ ከምኡ እዩ ዘመሓላልፍ ዘሎ ዝሓውና። ንሱ ዝበሎ እዩ እምበር ባዕለይ ዝበልክዎ ኣይኮነን ኣሕዋት፣ ተረዱለይ። እስኪ ደሓን ሕዚ ኸዓ ናይ ለባማት ምኽሪ ዝኾነት ሓንቲ ለባም ሓፍትና እኒኣ ኣብዚ፣ እስኪ ንስማዓያ። ትክክለኛን ናይ ብሓቂ ትምህርትን ዝምህሩኻ ሰባት መን እዮም ትፈልጡ? ኣይትፈልጡ? ልብና ዝሰበሩ፣ ዘቑሰሉ፣ ሕምሽሽ ኣቢሎም ዝገደፍዎ ዝኸሓዱና ሰባት፣ እዞም ሰባት እዚኦም ናይ ብሓቂ መንነቶም ኣርእዮም ዓብዪ ዝኾነ ትምህርቲ ገዲፎምልና ይኸዱ። ኣብ ህይወትኩም ውሽጢ ብዝሓለፉ ሕማቕ ነገራት ዝገበሩኩም ሰባት ፈፂሞም ኣይትጠዓሱን ኣይትሕዘኑ። ናይ ብሓቂ ኣይትሕረቑ፣ ኣይተማርሩ። ዳግማይ ከምዘይትብደሉ ገይሮም እዮም ምሂሮም ገዲፎም ዘለዉ። ከበድቲ መማህራን እዮም። በዚ ኣይትጨነቑ። እወ ኣሕዋት፣ ከምዚ ሓፍትና ዝበለቶ እቶም ከበድቲ መማህራን ዝበሃሉ ትኽክለኛን ሓቃውነትን ዘለዎ ትምህርቲ ዝምህሩና ከዓ እቶም ሓደ ግዜ ብፅቡቕ ቀሪብናዮም፣ ፅቡቕ ጌርናሎም፣ ሕማቕ ዝፈድዩናን ዝኽሕዱናን ዓይነት ሰባት ስለ ዝኾኑ እያ ትብለና ዘላ እዛ ሓፍትና። ከምዚ ዓይነት ምኽሪ ኣይሰኣን፣ ኩሉ ሰብ ከዓ ክልብመሉ ዝግባእ ነገር እውን ስለ ዝኾነ ማለት እዩ። የቐንየልና ክንብላ ንደሊ ነዛ ሓፍትና። እስኪ ሕዚ ከዓ ናብ ጉዳይ ሲልቫና ንሕለፍ እሞ ሎግቢባ ከዓ ንእሽተይ ምኽሪ ሸው ኣቢልላ ኣሎ፣ ኣከታቲለ ከስምዐኩም፣ ንሕና እውን ገለ ክንብላ ኢና። ሞራል ኬር ኣለካ ድዩ፣ ልቢ ኣለካ ድዩ? ኣመን ንስኻ ሲ ዳይቆን ኢኻ ነርካ ትብል ነርካ። ዳይቆን ከምዚ ኣይኮነ፣ ኣረኖ ቃል ኣምላኽ ዝፈልጥ ከምዚ ይኮነን። ተዋሃልደ ኢኻ ትብል ነርካ፣ ተዋሃልደ ኦርቶዶክስ ትብል ነርካ። ግን በጃኻ ማዕተብ ግበር እንተበልካስ ማዕተብ ኣይገብርን እየ። ኣብ ናይ ጀሆቫ ዊትነስ ድየ ክመሃር እየ ዶ ኣብ ጀሆቫ ዊትነስ መርዖ ድና እንታይ ኢኻ ትብል? ብዙሕ ኢኻ ትብል ነርካ። እንታይ መፈሊጥ ኣነ? ሕጂ ግን ይልምነካ ኣለኹ። ይልምነካ ዝኾንኩስ ኣይለምነካን እየ፣ ግን ከም ሰብ ንሰብ I don't know እንታይ ከም ትገብር ኣይርዳእካን እዩ። ሕጂ ካብ ኩሉ ኡፍ ኢለ ካውፅእ ክኢለ፣ ግን ከምኡ ኣይገብርን እየ። ማለትሲ ስድራኻ ሪኤ፣ ኣሕዋትካ ሪኤ፣ ፋሚሊኻ ሪኤ፣ መሓዙትካ ሪኤ ሲ ከምዚ ንዖም እየ፣ I feel bad for them፣ ተረዲእካ? ንዖም እየ ዝሪኦም ዘለኹ እምበር ኩም ነተን ኣሕዋት ኣብ ዝደለኽን ናተይ ተኸታተልቲ ከማኽረክን ማለት እዩ። ከም ወዲ ነፃ ኮይነ ፕሊስ እቲ ወዲ ክሳብ ብወግዒ ወይ ከዓ ኦፊሻል በዓል ቤትክን ወይ ከዓ ኪዳን ክሳብ ዲኣሰርክን ምስኡ ናብ ሶሻል ሚድያ ኣምፂኽን ከም ኣፍቃሪኽን ወይ ከም ዓርክኽን ንኻልኦት ኣይተርእያ። ኣይሰርሕን ይኸውን። ደሓር እንታይ የጋጥመኩም ስለ ዘይትፈልጥ መሊስካ ነቲ ነገር ክሽፍን ገለ is too much pain፣ ቃንዛ ይርዳእን ይርሳዕ ነገር የለን። ግን ሓቂቕክን እዩ ብውሽጥኽን ደቂ ኣንስትዮ ስለ ዝኾንክን ጽቡቅ ኣይኮነን። ከምቲ ዝበለቶ ከዓ ጓል ኣብ ናይ ባህልና ዘለዋ ክብሪ ካልእ ገጽ ስለ ዝኾነ ኣብ ኤውሮጳ ሲምፕሊ ኣብ ጸዓዱ ብዙሕ ክስታይ ኣይኮነን። ስለዚ ወላ ናብ ስቶሪ በቃ እቲ ምስ ወዲ ዝኾነ ዲኽን ጀሚርክን ናብ ስቶሪ ወላ ኣይትምጽኦ ክሳብ ኦፊሻል ቃል ኪዳን ዲኣሰርክን። ዝር ምስኡ ከም ዝበለቶ ኮለል በሊ ገለ ቴክ ኤክስፒሪየንስ ተመክሮ ውሰዲ ገለ ገለ ግን ኣይተምጽዮ። At the end of the day ሲ ምስ መን ትውድኢ ወይ ምስ መን ትምርዓዊ ክሳብ ዘይፈለጥክስ። እዋ ኣሕዋት፣ ሎግቢባ ዝበሎ ልክዕ ኣብታ ውሽጠይ ዘላ እንድዩ ተናጊርለይ። ብጣዕሚ እዩ ዝፈትዎ ባይዘወይ። ሕዚ ከዓ ነተን ኣሕዋትና ዝመኽረን ዘሎ ሎግቢባ መቸም ሰሚዕኹሞ ኢኹም። ኦፊሻሊ ክሳብ ዘይተመርዓኻዮ ናብ ሶሻል ሚድያ ኣምፂኻ እዚ ገለመለ ገለመለ ምባል ብዙሕ ፅቡቕ እውን ኣይኮነን። ምስቲ ሶሻል ምስቲ ናትና ናይ ማሕበረሰብና ኣከያይዳታት እውን ብዙሕ ፅቡቕ ስለ ዘይኮነ ማለት እዩ። እሞ ያው ደቂ ኣንስትዮ ኣሕዋትና በዚ ነገር እዚ ክትልብማ ኣለክን ክብለክን ይደሊ እግረ መንገዲ ኣነ እውን። እስኪ ሕዚ ከዓ ናብ ጉዳይ ሃፍቶም ንሕለፍ እሞ ጉዳይ ሃፍቶም መቸም ኣብ ላይቭ ተሓኒቑ ከም ዝሞተ ኩላትና ንፈልጦ ኢና፣ ነስታውሶ ኢና እሞ ሕዚ ከዓ ቤተሰቡ ካብ ኣስመራ ዝኾነ ኢንተርቪው ገይሮም ኣለዉ። እቲ ኢንተርቪው ከዓ መን ቀቲልዎ ንዝብል ምላሽ ሂቦም ኣለዉ እሞ እስኪ ንስማዓዮም እሞ ንሕና ከዓ ርእይቶና ክነቕምጥ ኢና። እዚ ሞት ሃፍቶም ከቢድ ነይሩ እዋኑ። ስጋብ ሕጂ እውን ኩሉ ግዜ ኣብ ሓንጎሎም ዝነብር። እንታይ ትድዕለልካ? ብዙሕ ሰብ ነናቱ እንድዩ ዝዛረብ ሰብ። እቲ ናይ እቲ ጠንቂ እንታይ ነይሩ ከምኡ ዶ ወደቐ? ጠንቂ ጥልመት እዩ። ንሱ ፈቃር እዩ። ኩሉ ሰብ መተዓብይቱ ከም ዝፈልጦ ፈቃር፣ ሃያብ፣ ኩሉ ነገር። ሕጂ ከምቲ ማሕበራዊ ሚድያ ትሪኦ እውን በቃ ጥልመት እዩ ንዕኡ ኣብ ከምዚ ኣብፂሕዎ ኢለ ዝሓስብ። ኣነ እሱ ከዓ እዩ እቲ መደምደምታ። ጓል ኣንስተይቲ ድያ ጠሊማቶ? እወ። ኣበይ እያ? ኣዲስ ኣበባ ድያ? ጀርመን። ጀርመን። እወ። ኣዲስ ኣበባ ገለ ዝብል ሽዑ ሩታ ትበሃል፣ ኣብ ቲክቶክ። ቲክቶከር እያ? ቲክቶከር እያ። እወ። ኩሉ ኣብቲ ዝሪኦ ኣነ ስእልታታ እውን ጥዑይ ስእሊ ይብላ። ንዑ ጥራይ ዘይኮነስ ንኩሉ ሰብ። ኣብቲ ታሽሙሲ ጽቡቕ ታሽሙ የለን። ብኣ ከም ዝጠፍአ እየ ዝግምት ኣነ። ዋላ ካልእ ምኽንያታት ክህልዎ ክእል፣ ገለ ክእል፣ ብዓብዩ ግን እቲ ጥልመት እዩ። እቲ ጥልመት እዩ ናብ ከምኡ ደረጃ ኣማዕቢልዎ ማለት እዩ። ናታ ናይ መወዳእታ ውሳነ እውን ብናታ እዩ። ብዓብዩ ጠሊማቶ እያ። ኣዝር ብኣኺ ኩሉ ግዜ ምስ ሓዘነይ እግዚኣብሔር ሓዚኑ ክብለኪሲ በቃ ይጉሂ፣ ክትጉሂ ከለኺ ይጉሂ፣ ክትበኺ ከለኺ ይበኪ። ዝርዳእልኪ ስኢንኪ እኮ ኢኺ ኣብ ሜድያ ትመፂ። ኣብቲ ዘለኽዮ ይርዳእልኪ እሱ፣ ሰብ ግን ኣይርዳእልክን እዩ። እግዚኣብሔር ፈዊስኪ ደው ኢልኪ ክትምስክርሉ ኢኺ ኣብ ቅድሚ ህዝቢ። ካልእ ሰብ ገይሩ ፈዊሱ ሎማዓንቲ ብሽም የሱስ ጎይታ ይጽሊ ኣለኹ። ኣብ ክሳዳ ዘሎ፣ ኣብ ደማ ዘሎ። ሕጂ እዛ ቪድዮ ምስ ሰማዕኹ ካብ ኤርትራ መስለኒ፣ ካብ ኤርትራ እሞ ድማ ካብ ስድርኡ፣ ካብ ኣሕዋቱ ድዮም ካብ ኣዲኡ ከምዚ ዓይነት ቃል ኩሉ ኣደራዕ ናብ ሩታ ክወርድ ብጣዕሚ ዘሕዝን እዩ። ሩታ ከም ዝቐተለቶ፣ ብሩታ ኩሉ ነገር ከም ዝወደአ ደምዲሞሞ ማለት እዩ። በቃ ሩታ ኢሎምሲ ኣንቢሮሞ። እዚ ድማ ዋላ ብሕጊ ከሕትቶም ይኽእል እዩ። ምክንያቱ ሩታ በዓልቲ ቃል ኪዳን ኣይኮነትን። ሩታ ኣፍቃሪት ኣይኮነትን። ሩታ ዝኾነ ነገር ኣይኮነትን። ንዑ ከምቲ ኩሉ ሰብ ኣብ ላይፍ ዝፃወቶ ዝስሕቆ ከምኡ እያ። መን ድያ ኣምፅያቶ ኣብዚ ላይፍ? ንዑ ብሓቂ ወፂኹም ተዛረቡ። መን ድያ ኣብ ላይፍ ኣውፅያቶ? መቸም ሓደ ሓደ ግዜ ነገራት ክንዛረብ ከለና ወይ ከዓ ኣብ ዩቱብ፣ ኣብ ቲቪ ድዩ ኣብ ዩቱብ ድዩ መፂና ኢንተርቪው ክንገብር ከለና ዝዛረቦም ነገራት ሓደ ሓደ ግዜ ተንፈልጦም ኣብ ጭብጢ ዝተመስረተ ኢንተርቪው ተንገብር እየ ኣነ እውን ክመኽረኩም ዝደሊ። ምናልባት እቶም ቤተሰብ እዚኣቶም ብሕጊ እውን ከሕትቶም ዝኽእል ነገራት ኢንተርቪው ስለ ዝገበሩ ማለት እዩ። ምንም ዓይነት ጭብጢ ክሳብ ዘይብሎም ከዓ ሩታ እያ ከምዚ ጌራቶ፣ ጠሊማቶ ዶ ገለ ገለ ምባል ጽቡቕ ኣይኮነን። ንሳ ሕዚ ተትኸሶም እውን ብሕጊ ልክዕ ክትበጽሐሎም ትኽእል እያ፣ ክተርክበሎም ትኽእል እያ ማለት እየ። እና ንሱ እውን መጀመርያ ክመውት ከሎ ብዘየገድስ፣ ንሱ ዝቐተሎ ነገር ንሕና ስለ ዘይንፈልጥ ብዘየገድስ፣ እቶ ኣነ ዝኾነ ነገር እንተኾይነ እከለ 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 ኢኹም ብናተይ ሞት ተሓተቲ ኢሉ ተዛሪቡ እውን ነይሩ እዩ። ምናልባት ኣብቶም ዝተዘርቦም ከምኡ ኢሉ ዝተናገሮም ሰባት ከዓ ሩታ ነይራ ድያ ኣይነበረትን መቸም ባዕልኹም ትፈልጥዎ ኢኹም ቤተሰብ። እዚ ነገር እዚ ግን ጽቡቕ ከም ዘይኮነን እቶም ሰባት እውን እቲ ዝዛረብዎ ዘለዉ ዘረባ፣ እቲ ኢንተርቪው ዝገብር ዘሎ ዩቱበር እውን ጽቡቕ ዓይነት ዘረባ ኣይዛረብን ዘሎ እሞ ጽቡቕ ኣይኮነን። ከምዚ ዓይነት ነገራት ኣብ ጭብጢ ተመስሪትካ ተትዛረብ እዩ ንኹሉ ሰብ እውን ጥዑም፣ ንባዕልኻ እውን ጥዑም ዝኸውን እምበር ጽቡቕ ኣይኮነን እየ ክብለኩም ደልየ። እስኪ እግረ መንገዲ ደሓን ኣብዚ ጉዳይ እዚ ይኣኽለኒ እሞ ሞኒካ ትብሎ ዘላ ነገር እስኪ ንስማዓዮ። ንደቂ ኣንስትዮ ኣሕዋትና ገለ ገለ ትብለላ እሞ እስኪ ንስማዓዮ። ሶሻል ሚድያ ዝወፀት ጓል ኣንስተይቲ ወዲ ተባዕታይ ዘይዛረቦ፣ ወዲ ተባዕታይ ደፊሩ ብኣፉ ከውፅኦ ዘይክእል ቃላት ትዛረባ። እዝግሄር ሂብክን ብሽዓ ከም ዝወለድክን ንብሕጂ ኣይትምርዓዋን ኢኹም። 100% ኮይኑ ከም ዘይትምርዓዋ ኣብ ሶሻል ሚድያ ተገቲርኪ ተረዋ በረዋ ገለገለ ክትብላ ትውዕላ። ብዕንጨይቲ ኣይሓስብኹን እየ፣ ኣይሓስብኹን እየ። ኣብ ሪያሊቲ እመና ጥራይ። ሪያሊቲ ከይኣመንኪ ተንበርኪኽኪ በቃ፣ ተንበርኪኽኪ በቃ። ስዒርኩምና ኢኹም እዞም ኣወዳት። እንተዘይልካ ሸይ ክትድቅሳ ብኸምዚ ገተርተር ትብሎ ዘሎ ገተርተር በቃ ተስፋ ዝቆረፀ እዩ ገተርተር ዝብል። ምኽንያቱ ብዕንጨይቲ ከም ዘይሕዝ ኤርትራ ወዲ ፈሊጥኪ ኣለኺ። ገብረ ዓረ። ከም ትሰምዖ ዘለኹም ኣትን ኣብ ሶሻል ሚድያ መፂኽን ብዙሕ ሕማቕ ነገራት ትዛረባ፣ ናይ ስዲ ድዩ ናይ ባዕለገ ድዩ ምስ ባህልና ዘይጠዓዓም ዓይነት ዘረባታት ትዛረባ፣ ንእሽተይ ኣደብ ክትገብራ ስነ ስርዓት ክትገብራ እያ ሞኒካ እውን በዚ ኣጋጣሚ እትመኽረክን ዘላ ማለት እዩ። ንዓ ተትሰምዓ ከዓ ፅቡቕ እዩ። ምስቲ ባህላዊ ኣከያይዳና፣ ምስቲ ልምድታትና፣ ምስቲ ባህልና፣ ምስቲ ሃይማኖትና፣ ምስ ኩሉ ስለ ዘይጠዓዓም ንእሽተይ ነገራትና እንዛረቦም ቃላት ብምሉእ እናስተውዐልና ክኸውን ኣለዎ ክብለኩም ይደላ ኣለኹ በዚ ኣጋጣሚ ማለት እዩ። እስኪ ሓንቲ ሓፍትና እኒኣ ንዳህላክ ዝበለቶ ከዓ እስኪ ንስማዕ። ኣዴክሎ እሳ ወዲያ በቃ ኦረዲ ድሌታ ወሊዳ ድያ ወለደት እና ኣይምልከትን፣ ግን እሳ ወዲያ እያ። እቲ ዋላ ክትወልድ ዋላ ተደለየት ኣነ ክወልድ ኣይደልን ኢላ ትብል እያ። ኣርባዕተ ነጥቢ። ኤርትራዊት ጓል ኮይና ሓበሻ ጓል ኮይና ግን ክወልድ ኣይደልን እየ ትብል ብፍጹም ብፍጹም ኣብዛ መሬት የላ፣ ኣነ ክሳብ ዝፈልጥ ማለት እዩ። ኢቨን እዚ ክወልድ ኣይደልን እየ ኣይወልደልን እየ ኣይደልን እየ ዝብል ቃል ንምንታይ ይደጋገም ኣሎ መሲልክን? ኣባኻትክን ኣብ ሓንጎልክን ክሰርጽ ምእንቲ እሞ ጽባሕ ንግሆ ንስኽን እውን ኣም ሶሪ ኣነ እውን ክወልድ ኣይደልን እየ ክትብል ኣብ እንቲ። ተረዲእክን? ንሕና ክርስትያን ኢና፣ ንሕና ሙስሊም ኢና፣ ንሕና ሃይማኖት ኣለና፣ ዓሌትና። እዋ ኣሕዋት፣ መቸም ምስቲ ዝቐነየ ናይ ዳህላክን ካልኦታትን ብጣዕሚ መዘራረቢ ኮይኑ ዝቐነየ ኣብዚ ቲክቶክ ቫይራል እናወፀ ዝቐነየ ዓይነት ቪድዮታት ኣጀንዳታት ነይሮም። ብዛዕባ ንሱ እዩ እታ ሓፍትና እውን ትመክር ዘላ እሞ እቲ ምውላድን ዘይምውላድን ናይ ሓደ ሰብ ምርጫ ኮይኑ፣ ግን እታ ሰብ ንሳ ብዙሕ ግዜ ኣነ ኣይወልድን እናበለት ብዙሕ ግዜ ትዛረቦ ዘላሲ ንምንታይ እዩ ኢላ እያ እዛ ሓፍትና ንእሽተይ ክተረድአና ሞኪራ ማለት እዩ። ንሕና ግን ንኩሉ ሰብ ምርጭኡ ክመርፅ ገዲፍናዮ ኣለና። እስኪ ሕዚ ከዓ ንእሽተይ ምልስ ከብለኩም ንድሕሪት ዝኾነ ትዝታ እስኪ ክመልሰኩም እሞ፣ 1080 ዝበሃል ፊልም ርኢኹሞ ዶ ኣሕዋት? እስኪ ንእሽተይ ከዘክረኩም። ላውዲ ግበር እያ ላውዲ። ሄሎ። ሄሎ። ሄሎ ሃና ሓፍተይ። ሄሎ ኣቢ። ሄሎ ኣቢተይ፣ ሰላም ድዩ? ኣምላኽ ይመስገን ደሓን እየ። ኣምላኽ ይመስገን። ከመይ? ስምዕኒ፣ እንታይ እየ ዝሰምዕ ዘለኹ? ዋ፣ ይሄ ኣቢተይ ሰሚዕካ? ኣነ ንዓኺ ከውፅእ ላዕልን ታሕትን ይብል፣ ንስኺ ኣብ ካልእ ህይወት ኣቲኺ? እሞ ኣቦ ሓወይ። ኩሉ ነገር ኣቋሪፅኪ፣ ሓደ ዓርከይ ኣብዚ ቀረባ ግዜ ክምርዓወኪ ክመፅእ እዩ። ዋ፣ ስማዕ፣ ንዓይ ከይነገርካኒ ዲኻ እሞ ከምኡ ትገብር? ጥዑይ ድዩ? ሻራፕ፣ ጥራሕ ተዳለዊ። ዋ። ኣዮ፣ እንታይ ክብል ጸኒሑ? ዮሂ፣ ክትምርዓዊ ዲኺ? እዚ ኩሉ ኣነ እናተይ ገዲፈስ እንታይ እዮም ዝብሉ ዘለዉ ስድራ? ኣሕዋት፣ እዚ ፊልም እዚ ኩላትና ተመሲጥና ዝረኣናዮ ፊልም እዩ ነይሩ። ኩላትና ከዓ ንፈትዎ ነይርና። ኣነ ግን ሕዚ ክብለኩም ዝደሊ ነገር እንታይ ድዩ? እዚ ሓውና ዝወዲ ሓወቦይሲ ኣብ ምንታይ ይህሉ ይኸውን? እዚኣስ ንኩላትኩም ይሓተኩም ኣለኹ እሞ ፕሊስ ፕሊስ እስኪ ንገሩኒ፣ ኣብ ኮሜንት ኣቕምጡለይ ፕሊስ። ሓውና እዚ ኣብ ምንታይ ከም ዘሎ ድሃዩ እውን ክፈልጥ ስለ ዝደለኹ እየ። በቃ ዝኾነ ትዝታ ስለ ዝፈጠረለይ እሞ ኣብ ኮሜንት ሴክሽን ኣቕምጡለይ ኣብ ምንታይ ከም ዘሎ ማለት እዩ። እስኪ ደሓን ሕዚ ከዓ ናብቲ ብጣዕሚ ፅቡቕ ዝበሃል ዜና ክሕልፈኩም እሞ፣ ኣወል ስዒድ ኣብ ዝሓለፈ ምስ ዶሪ ኣስገዶም ኣብ ትግራይ ኣብ ኢሮብ ኣትዩ ኢንተርቪው ገይሩ ነይሩ። ንእሽተይ እስኪ ቅንጭብ ኣቢልና ንስማዕ እሞ እቲ ብጣዕሚ ደስ ዝብል ዜና ከዓ ደድሕሪኡ ከስዕበልኩም። ዶሪ ኣስገዶም። ከመይ? ከመይ ኣለኻ? ደሓን ዶ? ሰላም ዲ ኩሉ? ሰላም ኢና፣ እግዚኣብሔር ይመስገን። ናብ ዓድኻ መፂና ኣለና፣ ኣብ ቦታኻ። እንኳዕ ደሓን መጻእኻ ጋዜጠኛ ኣወል ሰይድ ናብ ኢሮብ ፍሉይ ቦታ ዓይጋ፣ እንኳዕ ብሰላም መጻእኻ። ዓይጋ እዩ። እዚኣ ጎቦ እዚኣ ዓሲምባ ናይ ውድብኩም ስም ትፅዋዓላ እያ መስለኒ ምሽ? ብምንታይ ኢና እዞም ሰባት እዚኣቶም ናይ ሰላም ጉዕዞ እዮም ዝገብሩ ዘለዉ ኢልና ከነእምን? ስለዚ ክንገብሮ ዘለና ማሕበራዊ መራኸቢ እንታይ እዩ ዶሪ? ፅቡቅ ሕቶ እዩ። ማለት እዚ እቲ ህዝቢ ኣብዚ ከባቢ ዘሎ ህዝቢ ንሰላም ክንደየናይ ከም ዘስተማቕሮ፣ ክንደየናይ ናፊቕዎ ከም ዝነበረ ብኣካል ርኢና ኣለና። ገሊፆም እውን ኣለዉ። ኣብቲ ሚድያ ተቕርቦ ኢኻ። ገሊኦም ሕልሚ ይመስለና ኢሎም። እዚ ሰላም እዙይሲ ከምዙይ ምጅማሩስ ሕልሚ እዩ ዝመስለና ዘሎ እምበር ጋህዲ እውን ምዃኑስ በቃ ብጣዕሚ ገሪሙና እዩ ዘሎ። ክንድዙይ እዮም ዘስተማቕርዎ እቶም ህዝብና ክንድዙይ። ህዝቢ ዘስተማቕሮ ንሕና እውን ክንድኡ ነስተማቕር። ቀጻሊ ናይ ህዝቢ ኤርትራን ናይ ህዝቢ ትግራይን ረብሓ ውሑስ ብዝኾነ መንገዲ ውሑስ ሰላምን ረብሓ ክልቲኡ ህዝቢ ከረጋግጽ ከም ዝኽእል ብዘይ ምንም ጥርጥር ኢና ንሰርሕ ዘለና። ከም ትርእይዎ ዘለኹም ሕዚ ኸኣ እቲ ብጣዕሚ ደስ ዝብል ዜና ብመስመር ዛላምበሳ ኢሮብ ሰንዓፈ ማለት እዩ። ንመንገደኛታት ንተጓዓዝቲ ናይ መኪና ግልጋሎት ክፍቲ ኮይኑ ከም ዘሎን ኣብኡ ኣትዮም ከኣ ዝረኣናዮም ኣሕዋትና ኢንተርቪው ዝገበሩን ኣለዉ። እስኪ ናብኡ ከሕልፈኩም። ዮሃንስ ይበሃል። ካብ ዓዲግራት ኢና መፂና። ዮሃንስ ወልደሰንበት። ካብ ዓዲግራት መፂና፣ ሕጂ ኣብ ሰንዓፈ ንርከብ። ኣይሓሰብናዮን ነርና። ኣመፃፅኣና ንዛላምበሳ እዩ ነይሩ። ዛላምበሳ ተረኣናዮ፣ ካብ ተፀበናዮ ንላዕሊ እዩ ተቐቢልና። እግረ መንገድና ዓዲ ንጉብኒ ኣለና። ህዝቢ ብጣዕሚ እዩ ደስተኛ፣ ንሕና እውን ደስተኛታት ኢና። እወ ኣሕዋት፣ ከም ዝረኣኹሞ ካብ ዓዲግራት ተበጊሶም ብዛላምበሳ ገይሮም ናብ ሰንዓፈ ከይዶም በፂሖም ዝመፁ ከም ኣብነት ዝኾኑ ተጓዓዝቲ ኣምፂኤልኩም ማለት እዩ። ኣብዚ ቪድዮ ከም ዝረኣኹሞ ማለት እዩ። እሞ እዚ ፍቕሪ እዚ፣ እዚ ሰላም እዚ ከዓ ነዚ ክልቲኡ ህዝቢ ውሑስን ዘላቕን ይግበረሉ ፈጣሪ ክብለኩም ይደሊ። ሓቃዊ በቃ ካብ ልቢ ዝመንጨወ ዝኾነ ሰላም ክህሉ ኢና ና ኩላትና ተስፋ ክኸውን ዝኽእል ማለት እዩ። እሞ ኩላትና ነዚ ሰላም እዚ ክንሰርሐሉ ይግባእ እየ ክብለኩም ዝደሊ፣ ሓቃዊ ሰላም ክህሉ ማለት እዩ። እሞ ኣነ ዝነበረኒ ምድላው ከዓ ዛዚመ ኣለኹ። እዚ ምድላው ዝተተመቸኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።